ዕድሜኺ ክንደይ ጌርኪ? ግን ሶሪ፣ ዕድመ ጓል ኣይሕተትን እዩ። ኡፍ፣ ዋይ ግን ኣብ ፊልም መብዛሕትኡ ግዜ ሓሳድ ኮንኪ ትሰርሒ ዘለኺ። ማማኺ ተሕሪቕክያ እንታይ ኢላ ትጸርፈኪ ነይራ? ክሳብ ክንዱ ደብጽሕ እኳ ኣይነበረናን። ጸገም ኣይምነበሮን ክምልስ እንዴ ሕቶኻ። ብዘይ ቀልዓለም ማራ ኢኺ ተሕርቕኒ። ወላ ኮሪ፣ ወላ ኮሪ ኣይሓተክን እየ። ማራ እየ ዝጸልኣኪ። ብፍላይ ኣብ ሕቡእ ጽላሎት። ሕቶ የብለይን ናብ ደሊና። ብጣዕሚ እያ ተፍርሓኒ። ሰሰን ሰሰን ካብ ህዝቢ ናብ ህዝቢ። ሰላም ሰላም ተዓዘብትና፣ ኣነ መኣዛ ጸሃየ እየ። እዚ ኸኣ ጥበብ ሰሲና ኣብ ሰሰን ኢንተርተይመንት እዩ። ካብ ህዝቢ ድመጸኒ ሕቶን ርእይቶን ክምልስ ከኣ ብምሉእ ልበይን ብቕንዕናን ተስፋ እገብር። ሕጂ ናብ ሕቶታተይ ከብለኩም። መኣዛ፣ እስኪ ምስ ነብስኺ ኣላልይና። እሺ፣ መኣዛ ጸሃየ ይበሃል፣ ተዋሳኢት ከም ትፈልጡኒ። ክንደይ ኣርቲስት ርኢና ኢና እሞ፣ ግን ኣይከማኽን። ንቤኪ ኢኺ ተዘክርኒ፣ ንፍዕቲ ተዋሳኢት፣ ቀጽልዮ። ክንደኣ እኳ ክንደየናይ ከይመጽእ፣ ግን ብጣዕሚ የቐንየለይ። ደሊና፣ እውይ በጃኺ ከመይ እዩ ባህርያትኪ? ናይ ብሓቂ ባህርያትክስ ከመይ እዩ? እስኪ ንገርና። ናይ ብሓቂ ባህርያተይ ከም ደሊና ኣይኮነን። ደሊና ካሊኣ፣ መኣዛ ኸኣ ካሊኣ። ደሊናን መኣዛን ብፍጹም ደራኽብ ነገራት የብለንን። ሰላም ንዓኺ ይኹን መኣዛ ሓፍተይ፣ ኣብ ስራሕኪ ኣሳልጦ ይምነየልኪ፣ ኣጆኻ ቀጽልዮ። እሺ፣ ኣነ ኸኣ ብጣዕሚ እየ ደመስግነካ። ናብ ሕቶይ ክኣቱ። ሕራይ፣ ኣርባዕተ ሕቶ እዩ ሓቲትኒ ደሎ። ኣብ ስነ ጥበብ መዓስ ጀሚርኪ? ብርግጽ ኣይዝክሮን እየ መዓስ ከም ዝጀመርኩ፣ ግን ከባቢ 10 ዓመት ገይረ ኣለኹ። መኣዛ ተዋሳኢት ተዘይትኸውን እንታይ ምኾንኪ ነይርኪ? ተዋሳኢት ተዘይከውን ነይረ፣ ዲዛይነር ፈቱ እየ፣ ማለት ክዳን ዲዛይን ምግባር ፈቱ እየ፣ ዲዛይነር ምኾንኩ ነይረ ይብል። ካብ ናይ ኤርትራ ትፈትውዮ ተዋሳኣይ ወይ ተድንቕዮ፣ ምስኡ ተዝሰርሕ ኢልኪ ትሓስቢ ተዋሳኣይ? ዘድንቖ ተዋሳኣይ ባድሻ እዩ፣ ኣማን ባድሻ። ምስኡ ተዝሰርሕ ደስ ምበለኒ ነይሩ። ክንደይ ዓይነት ዝኣኽላ ፊልም ሰሪሕኪ ኣለኺ ወይ ኣብ ድራማ ተዋሲእኪ ኣለኺ? ክሳብ ሕጂ ሰሪሐን ዘለኹ፣ ኣብዚ እኳ ጌና ደይተዘርግሐ ኣሎ፣ ስቲል ክሳብ ሕጂ ተዘርጊሐን ዘለዋ ክልተ እየን። ሳልሰይተን ኮሜዲ ማለት እዩ። ኣብ ኣስመራ ክሳብ ሸሞንተ ገለ ሰሪሐ ኣለኹ። ብሓፈሻ ደይተዘርግሐ ኣሎ፣ ሰሪሐ ደለኹ ደይተዘርግሐ ማለት እዩ። ዋላ ኣብዚ ዓዲ ክሳብ 13፣ 14 ክበጽሕ እዩ። መኣዛ ሽኮር፣ ዓርኪ ወይ ሓዳር ኣለኪ ድዩ? ክንደይ ዓመት ጌርኪ ስደት ካብ ትወጺ? ዓርኪ ወይ ሓዳር የብለይን። ስደት ካብ ዝወጽእ ከኣ 2 ዓመት ገይረ ኣለኹ። ደሊና ብጣዕሚ ኢኺ ንፍዕቲ። ከም ስምኪ ኣብ ስነ ጥበብ ንደልየኪ ኢና እሞ ከም ንደልየኪ ፈሊጥኪ በርትዒ። ብጣዕሚ እየ ደመስግነኩም። ኣብ ስራሕኪ ኣሳልጦ፣ ኣብ ህይወትኪ ጥዕና፣ ኣብ ኣካይዳኺ ትሕትና፣ ኣብ ሰብኣውነትኪ ኸኣ ሕልና፣ ኣብ ውሳነኺ ጥዕና እምነየልኪ ደሉ ናትና። ኣዝየ ብጣዕሚ እየ ደመስግነኩም። ብጣዕሚ ካብ መጠን ንላዕሊ። የቐንየለይ። ሰላም ንዓኺ ይኹን ምቅርቲ ሓፍትና። ኣብ ሕቡእ ጽላሎት ከምኡ ድዩ ባህርያትኪ? ወላስ ተላቢስክዮ ኢኺ? ኣብ ስራሕኪ ኣሳልጦ ይምነየልኪ። ኣብ ሕቡእ ጽላሎት ከምኡ ኣይኮነን ባህርያተይ። ብፍጹም ክራኸብ ኣይክእልን እዩ። ማለት እዚኣ ኣቐዲመ ነጊረያ ነይረ እየ። ደሊና ማለትሲ እንድዒ ከምኣ ዓይነት ሰብ ኣሎ ዲ ከማን ንነብሰይ እንድዒ ገርመኒ እዩ። ሰላም ሰላም መኣዚት፣ ብመጀመርታ ኣብ ስራሕኪ ዓወትን ኣሳልጦን እምነየልኪ፣ ኣብ ህይወትኪ ድማ ምሉእ ጥዕና ይምነየልኪ። ካብ ኣድናቒኺ ሳሚ እየ። እሺ ጽቡቕ፣ ናብ ሕቶታተይ ክኣቱ ብለኒ ኣሎ። ሓደ ሰብ ስነ ጥበባዊ እየ ክብል እንተኾይኑ ክገብሮም ዘለዎ ወይ ከማልኦም ዘለዎ ነገራት እንታይ እዮም? መጀመርያ ኣነ ከም መኣዛ ክገልጾ ማለት እዩ፣ ዲስፕሊን ኮይኑ ይስምዓኒ። ስነ ስርዓት ተጌርካ ስኒ ኩሉ ነገር ሲ ክሕለፍ እዩ። እቲ ደይትፈልጦ ነገር ከፍልጠካ እዩ እቲ ሰብ፣ ትዕግስቲ ተለካ ማለት እዩ። ከም መጀመርያ ድሰርዓ ኣነ ዲስፕሊን እዩ። ናብ ጥበብ ብኸመይ መጺኺ? ማለት ኣቐዲምኪ ዝገበርክዮ ትምህርቲ ወይ ተመክሮስ ኣለኪ ድዩ? ወላ ሓንቲ ተመክሮ ይብለይን፣ ድወሰድክዎ ትምህርቲ እውን የለን። ድሌት እዩ በቃ። ማለት ድሌት ተለካ ስኒ ድኾነ ነገር ክትገብሮ ትኽእል ኢኻ፣ ኣየሸግረካን እዩ። ናተይ ከዓ ድሌት እዩ እምበር ወላ ሓንቲ ትምህርቲ ወይ ድወሰድክዎ ኮርስ የለን። ሰላም ንዓኺ ይኹን፣ የቐንየለይ። ካብ ዝሰራሕክዮ ስርሓታት ኣብሊጽኪ ትፈትውያ ሓንቲ ንገርና። ማለት ኣብሊጸ ድፈትዋ ሓንቲ ክብላ ድኽእል የላን። ኩለን ድሰራሕክወን ፈትወን እየ፣ ጽቡቓት እየን። ኣብሊጸ እንድዒ ሓንቲ ክብላ ድኽእልሲ የላን፣ ኩለን ፈትወን እየ። ንምንታይ ከ ጠፊእኪ ነይርኪ? መጥፍኤይ ምኽንያት ወላ ሓንቲ ምኽንያት የብለይን፣ ግን ኣዲስ ኣበባ ልክዕ እቱ ምስ በልኩ ኮፍ ኢለ፣ ኮፍ ጥዒምኒ፣ ብኡ ብኡ ገይረ ኸዓ ቀጺለዮ ማለት እዩ እምበር ወላ ሓንቲ ምኽንያት የብለይን ኮፍ መበለየይ። የሕዋት ከ ኣለውኺ ዶ? ክንደይ ኣወዳት ክንደይ ኣዋልድ? ንስኺ ኸ መበል ክንደይ ኢኺ? እሺ፣ የሕዋት ሓደ ሓዊ እዩ ደለኒ፣ ዮናስ ይበሃል። ኣነ ኸዓ ሕሳስ ልደ እየ። በዚ ኣጋጣሚ እዚ ኸዓ ብጣዕሚ ከም ዝፈትዎን ከም ዘኽብሮን ከዓ ክነግሮ ይፈቱ፣ ዕድል ረኺበ ከለኹ ማለት እዩ። ማራ እንዲኺ ቅጭ ተምጽለይ ኮንኪ። ናይ ብሓቂ ባህርያትኪ ከምኡ ከም ዘይከውን ግን ተስፋ ገብር። ቀጽልዮ። ብጣዕሚ ንፍዕቲ ተዋሳኢት ኢኺ። እሺ፣ የቐንየለይ። እዚ ኩሉ ትገብር ደላ ደሊና እንድያ። ማለት መኣዛ ደይኮነሲ ደሊና እያ ቅጭ ተምጸልካ ደላ። ደሓን ብኻልእ ክንከሓስ ተስፋ ገብር። ሰላም መኣዚ፣ ካብ ተዋስኦ ወጻኢ ካልእ ሞያ ኣለኪ ዶ? ካብ ተዋስኦ ወጻኢ ካልእ ሞያ፣ ሜካፕ እፍትን እየ። ሜካፕ እፍትን እየ። ከማዕብሎ ኸዓ ደልየ፣ ሕጂ እውን ከማዕብሎ እየ፣ ክመሃር እየ። ብኡ ክሰርሕ ከዓ ደስ ይብለኒ፣ ክሰርሓሉ እየ እውን፣ ሜካፕ ኣርቲስት ማለት እዩ። ትፈትውዮ ደራፋይ? ዝፈትዎ ደራፋይ ኣብርሃም ኣፈወርቂ እዩ። ፈትዎ ኣነስ እሱ እዩ። ኡፍ፣ ዋይ ግን ኣብ ፊልም መብዛሕትኡ ግዜ ሓሳድ ኮንኪ ትሰርሒ ዘለኺ። ኣነ ኣይኮንኩን፣ ማለት ኣነ ደልየ ዝሰርሖ ኣይኮንኩን። ተዋሳኢት እየ። እቲ ደራሲ ድሃበኒ እየ ክሰርሕ ኣነ። ከምጽኦ ክእል፣ ደይ ከምጽኦ ክእል፣ እዚ ናተይ ብቕዓት እዩ። ግን ኣነ ኣይኮንኩን፣ ማለት ደልየ ወይ ፈትየ ዝሰርሖ፣ ዝተዋህበኒ ስለ ዝሰርሕ እዩ ብሓፈሻ። ፈትየ ክሰይቲ ኣይኮነን። ኦኬ፣ ጽቡቕ። ደሉ መጀመርያ ብጣዕሚ እየ ዘድንቐኪ። ብጣዕሚ የመስግን፣ የቐንየለይ። ናብ ሕቶይ ክኣቱ። እንታይ ዓይነት ገጸ ባህሪ ሒዝኪ ክትዋስኢ ደስ ይብለኪ? ድኾነ ዓይነት ገጸ ባህርያት መጺኒ ክዋስኦ ኣይጸልኦን እየ፣ ድኾነ ዓይነት ማለት እዩ። ግን ተራር ጓል፣ ሓያል ጓል፣ ሓቅነት ዘለዎ ግን፣ ትትረታስ ኣብ ሓቂ ማለት እዩ። ከምኡ ዓይነት ፖርሽን ሒዘ ክዋሳእ ደስ ይብለኒ። ሕቶይ፣ ትፈትውዮ ዓይነት መግቢ እንታይ እዩ? ሓቂ ሓይሽ መግቢ ኣየማርጽን እየ። መግቢ ኣይመርጽን እየ፣ ግን ድፈትዎ ዓይነት መግቢ ኣነ ደስ ኢልኒ ድበልዖ ዓይነት መግቢ ፍትፍት እዩ። ፍትፍት፣ ኖርማል ፍትፍት ብማንካ ድብላዕ ደስ ኢልኒ ድበልዖ ዓይነት መግቢ ንዓይ እሱ እዩ። ጓል ምስ ወለድኪ መን ክትብልያ ትሓስቢ? ወዲ ተኾይኑ ኸ መን ምበልክዮ ነይርኪ? በዓል ቤትኪ ክኸውን ትሓስብዮ ከማልኦ ዘለዎ ሰለስተ ረቋሒታት ንገርኒ። ቅሳነት ገብረ ሚካኤል። እሺ፣ ቅሱ ሓፍተይ፣ ክሳዕ ሕጂ ኣነ ኣይወለድኩን እንዴ። እቲ ሽም ምውጻእ እኮ ኣብኡ ምስ በጻሕኩ ከርክበሉ እየ፣ ግን ናይ ጓል ዲቮራ ደስ ትብለኒ ሽም፣ ናይ ወዲ ናይ ሓሰብኩሉ እንደለኹ። እቲ ኣነ ዝደልዮ ወዲ ክኾኖ ዘለዎ ኸዓ መጀመርያ ፍርሃት እግዚኣብሄር ዘለዎ፣ ካልኣይ ኣኽባሪ ሰብ፣ ሳልሳይ ከኣ ብጣዕሚ ፈታዊ ስራሕ፣ ዝኾነ ይኹን ዓይነት ስራሕ ማለት እዩ። ስራሕ ደይንዕቕ ወዲ ፈታዊ ስራሕ ተኾይኑ ኸኣ ማራ ደስ እብለኒ። ቅሱነይ ሕቶታትኪ ተመሊሰን ክኾና ተስፋ ገብር። ሰላም ንዓኺ ይኹን መኣዛ ሓፍተይ። ብመጀመርያ ኣብ ስራሕኪ ዓወትን ኣሳልጦን እምነየልኪ። ብጣዕሚ እየ ደመስግነካ፣ የቐንየለይ። ናብ ሕቶይ ክኣቱ። ሓዳሽ ሕቶ ኣይኮነትን። ብዙሕ ግዜ ሰሚዕክያ ትኾኒ ኢኺ። ምስ ብዙሓት ስነ ጥበበኛታት ኣካታዒት ትኸውን እያ እሞ ናትካ ሓሳብ ክፈልጥ ደልየ ይብለኒ ኣሎ። እሺ፣ ምውሳእ ማለት ንዓኺ ምዃን ድዩ ምምሳል? ፒተር። እሺ ፒተር ሓወይ፣ ምውሳእ ንዓይ ምምሳል እዩ፣ ምዃን ኣይኮነን። ኣነ ነቲ ካራክተር ይመስል እምበር ኣይኮንኩን። ስለዚ ንዓይ ምውሳእ ምምሳል እዩ፣ ምዃን ኣይኮነን። كل عام وأنتم بخير، العيد مبارك. ዒድ በኪት ወስዒድ ሊገዩ ግና ርሑስ ዒድ ካብ ማይኮል ግሎባል። يا جماعة الخير፣ እዚኣ ትስዕብ ሓበሬታ ንተቐማጦ ሃገረ ኖርወይ ጥራይ ተገልግል እያ። ንፈተውትኹም፣ የሕዋትኩም፣ ስድራ ቤትኩም ንምድዋል ኣብዚኣ፣ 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 ወላ ናባይ ንምድዋል ማይኮል ግሎባል ኤርትርያን ተጠቀሙ። ሎሚ 50 ሚእታዊት ጎዲሉ ስለ ዘሎ፣ ነዚ ብሉጽ ዕድል ከይሓልፈኩም ተቐላጠፉ። ንዝያዳ ሓበሬታ ኣብዛ ትስዕብ ቁጽሪ ቴሌፎን ምውካስ ይከኣል እዩ። ደጊምና ደጋጊምና፣ كل عام وأنتم بخير، العيد مبارك ካብ ማይኮል ግሎባል ኤሪትሪያ። يا جماعة الخير፣ ብሉጽ ዘሐጉስ ብስራት እዩ። ወረ ጁባና እውን ቤላ እዩ። መጀመርያ ሰላምን ቅሳነትን ይምነየልኪ መኣዛ ሓፍተይ። የቐንየለይ፣ ብጣዕሚ እየ ደመስግን። ብልቢ እየ ኸኣ ዘድንቐኪ። ሕጂ እውን ደጊመ የመስግን፣ የቐንየለይ። ናብ ሕቶይ ክኣቱ። ሕራይ። ኣብ ስነ ጥበብ ዘጋጠመኪ ጸገማት ንስነ ጥበብ ክትገድፍዮ ሓሲብኪ ትፈልጢ ዶ? መዓስ? ደጋጠመኒ ጸገማት የለን። ማለት ፈታኒ ድኾነ ጸገማት ገለስ ንዓይ ደጋጠመኒ ነገራት የለን። ንስኺ ከም መኣዛ ኣብ ስነ ጥበብ ከም ተዋሳኢት መጠን ንሰባት ትምህርቲ ትህብዮም ዶ ይበዝሕ ወላስ ተዘናግዕዮም? ኣብ ገሊኡ ትምህርቲ ደመሓላልፈሉ ፖርሽን ተተዋሂበ ክምህር እየ። ደዘናግዕ ፖርሽን ተሂበ ከኣኒ ከዘናግዕ እየ። ማለት ሓንቲ ስራሕ ኣይኮንኩን ዝሰርሕ፣ ዝተዋህበኒ እየ ክሰርሕ። በቲ ከዘናግዕ በቲ ከኣ ክምህር እየ ማለት እዩ። ኣብ ፊልም ሕቡእ ጽላሎት ዝተዋህበኪ ገጸ ባህርያት የንጸባርቖ ኣለኹ ዶ ትብሊ? ካብ ተዓዘብትኸ እንታይ ግብረ መልሲ ይመጸኪ? ማለት እታ ጓል ንሓውሲ ስዲ ነገር ዶ ክብላ ገለ ዓይነት እያ እታ ካራክተር። ኣነ የንጸባርቖ ኣለኹ ኢለ እየ ድሓስብ። ስለ ደንጸባርቖ እዩ ኸኣ እቲ ሰብ ማዕረ ክንድኡ ድጸልኣ ነታ ጓል ማለት እዩ ንደሊላ። ኣነ የንጸባርቖ ኣለኹ። ካብ ሰብ ድመጸካ ኸኣ ኣንጸባሪቕክዮ ንፍዕቲ ቀጽል እብለካ። ገሊኡ ኸኣኒ ብጣዕሚ ካብ መጠን ንላዕሊ ይኾን እሞ ይጸልኣካ ማለት እዩ። ንሕቶታተይ ኣኽቢርኪ ስለ ዝመለስክለይ ኣቐዲመ የመስግነኪ ይብለኒ ኣሎ ሙለር ብዩትዩብ። ኣነ እውን ተገዲስካ ስለ ዝሓተትካኒ ብጣዕሚ የመስግነካ። ቴንክ ዩ። ሰላም ንዓኺ ደሊና፣ ብጣዕሚ ኢኺ ተፍርሕኒ። ኣብ መኣዛኸ ከመይ ኢኺ? ተመሳሳሊ ድዩ ወላስ ተላቢስክዮ ኢኺ? ብዝተረፈ ሰናይ ይምነየልኪ። የቐንየለይ። ኣነ ከም ደሊና ኣይኮንኩን፣ ዋእ ተላቢሰዮ እየ። መጀመርያ ኣፍቃሪኺ ክሳብ ሕጂ ብሓንሳብ ሃልዉ ኣይትሃልዉ ብዘየገድስ፣ ሓንቲ መልእኽቲ ኣመሓላልፊ እንተትበሃልስ እንታይ ኢልኪ መመሓላለፍኪ ነይርኪ? ኣብ ሙሉእ ህይወትካ ጥዕና ምነየልካ ምበልክዎ። ማለት ጥዕና ተሎ ኩሉ ክበጽሖ ስለ ዝኽእል እሱ ኣብ ሙሉእ ህይወቱ ጥዕና ክህልዎ ምተመነኹሉ ኣነ። ብጣዕሚ እየ ዝፈትወኪ። ጽብቕቲ ፍጥረት። I love you። በቃ ኣጆኺ ካብዚ ንላዕሊ ቀጽልዮ። ጅግና ኢኺ። ኣርሴማ ጓል ኣኽበረት። ኣርሱ ብጣዕሚ እየ ደመስግነኪ ከምዚ ጌርኪ ሞራል ብምሃብኪ ማለት እዩ። የቐንየለይ። ኣነስ ብጣዕሚ እየ ዝፈትወኪ። ናይ ብሓቂ ክንደይ ዲኺ ጌርኪ ኣብ ስነ ጥበብ? ዕድሜኺ ክንደይ ጌርኪ? ግን ሶሪ ዕድመ ጓል ኣይሕተትን እዩ። ዋላ ሓንቲ ጸገም የብሉ፣ እንታይ ጸገም ኣሎ? ካብቶም ብልቢ ዝፈትወኪ እየ፣ ኣጆኺ። ኣብ ካልእ ስራሕ ክንርእየኪ ከኣ ተስፋ ገብር፣ መኣዛ ሓፍተይ። መርሃዊ ኣብርሃ። መራ ሓወይ፣ ዕድመይ ሕጂ ወርሒ 9 27 ክገብር እየ። ስለቲ ሞራል ምሃብካ ከኣ ብጣዕሚ የመስግነካ፣ የቐንየለይ። ሰላም ንዓኺ ይኹን፣ የቐንየለይ፣ ብጣዕሚ የመስግነካ። ኣብ መለይ ዘሎ ገጸ ባህርያት ኣብ ሕብረተሰብና ኣነዋሪ ዓይነት እዩ። እንታይ ዓይነት ግብረ መልሲ ረኺብክሉ? ያ ናይ ብሓቂ ኣነዋሪ ነገር እዩ፣ ግን ገለ ገለ ኣይሰኣናን ኢና ኣዋልድ። ንዐአን ኢኻ ትምህርቲ ትኾነን። ሓንቲ ጓል ኣብ ሓዳራ ዓቕሊ ተዘይብላ ወይ ተጸዋርነት ተዘይብላ ስኒ መወዳእትኡ መውደቒኣ እሱ ምዃኑ ኢኻ ትምህራ። ንዓይስ እያ እታ ፊልም ትምህርቲ ትህበን ማለት እዩ። ሰላም፣ መጀመርያ ዕድመን ጥዕናን፣ ኣብ ስራሕኪ ከኣ ዓወትን ኣሳልጦን ንምነየልኪ። ብጣዕሚ የቐንየለይ፣ ብጣዕሚ እየ ደመስግን። ከም ተዋሳኢት ፊልም ሕቡእ ጽላሎት ነታ ፊልም ከመይ ትገልጽያ? ኣብዘን ዝሓለፋ ክፋላት ዳይሬክተር ክገብሮ ነይርዎ ትብልዮ ጉድለታትከ ኣሎ ዶ? ከም ተዋሳኢት ነታ ፊልም ብጣዕሚ ብልጽቲ ስራሕ እያ። ብጣዕሚ ማለት ዘድንቓ ስራሕ እያ። ጉድለታት ዘሎ ኣይመስለንን። ንዓይ ዝተረኣየኒ ጉድለታት የለን ንዓይ። ንስኺ ብልጽቲ ተዋሳኢት ንምዃን ብውልቂ ትገብርዮ ጻዕሪ እንታይ ኣሎ? ምስቲ ኣብ ኣዲስ ኣበባ ብዙሕ ናይ ልምምድ ግዜ ዘይምህላው። ያ፣ ልክዕ እዩ። ብዙሕ ናይ ልምምድ ግዜ የለን ኣብ ኣዲስ ኣበባ። ሓደ ግዜ ኣይኣኽለካን እዩ። ካልኣይ እቲ ሰብ ካብ ጫፍ ናብ ጫፍ እንዳመጸ እዩ ድተኣኻኸብ። ቁሩብ ከባድ እያ። ኣነ ብውልቀይ ድገብሮ ግን ልክዕ ፖርሽን ምስ ተዋሃበኒ ወይ ምስ ተለኣኸለይ የንብቦ እየ። ከየንበብክዎ ናብ ስእሊ ኣይኣቱን እየ። ኣንቢበ ኸኣ እንታይ ዓይነት ገጸ ባህርያት ክጥቀም ኣለኒ እውን ሓሲበ እየ ድኸይድ። እዚ ዓይነት እየ ድጥቀም ብውልቀይ ማለት እዩ። ንስኺ ካብ ድተሳተፍክዮ ኮነ ካልእ ኣብ ኣዲስ ኣበባ ካብ ዝፈረያ ፊልምታት ብኹሉ መዐቀኒታት ብልጽቲ ትብልያ ፊልም ኣየነይተን እያ? ካብ ኣዲስ ኣበባ ዘለዉ ዳይሬክተራት ከ ንመን ተድንቒ? ኣነ ድሰራሕኩላ ኣይኮነትን እታ ኣነ ደድንቓ ፊልም፣ ትዕግስቲ እያ ትብል፣ ብጣዕሚ ዘድንቓ ማለት እዩ። ኣነ ይሰራሕኩን ኣብኣ። ካብ ዳይሬክተራት ኣብ ኣዲስ ኣበባ ዘለዉ ከኣ ንኩሎም እየ ደድንቖም። ኩሎም ንፉዓት እዮም። ኩሎም እየ ደድንቖም። ሓደ ካብ ሓደ ደሓይሲ የብሎምን፣ ብጣዕሚ ብሉጻት እዮም። ኣብ መወዳእታ ንዝሓተትኩኺ ሕቶ ብግልጺ ክትምልስለይ ብትሕትና ይሓትት ትብለኒ ኣሎ ቴድሮስ በርሀ ካብ ግብጺ። ቴዲ ሓወይ ተመሊስልካ ክኸውን ተስፋ ገብር። መርሓባ መኣዚኖ ዓባይ ሰብ፣ ሰላምን ጥዕናን ይምነየልኪ። የቐንየለይ፣ ብጣዕሚ እየ ደመስግነካ። ማማኺ ተሕሪቕክያ እንታይ ኢላ ትጸርፈኪ ነይራ? ማለትሲ ምግናን ንመስል ይኸውን እምበር፣ ኣነ ዝዝክሮ ክትጻረፈኒ ኣይዝክርን እየ። ቁሩብ ጉርሕ ድበልኩ እየ ኸኣ ነይረ። ማለት እሳ ትሕጎሰሉ ነገር እየ ድገብር ነይረ እምበር፣ እንድዒ፣ ሓሪቓ ክትጸርፈኒ ገለስ ኣይዝክሮን እየ ኣነ። ደሊና ሓፍተይ፣ ብመጀመርያ ሰላም ንዓኺ ይኹን። ምስ ሰብ ዘለኪ ኣቀራርባ ከመይ እዩ? ንዓይሲ ጨካን ኮንኪ ትስምዕኒ። ኖ፣ ኣይኮንኩን። ጨካን ኣይኮንኩን ኣነ። ማለት በቲ ዝወሃበኒ ፖርሽን ደይኮነ ሕጂ፣ መኣዛ ጨካን ኣይኮነትን። ምሽኪን ኢለ እየ ድሓስባ ኣነ ንነብሰይ። ጨካን ኣይኮንኩን። መኣዚ ምቅርቲ፣ ዕድመን ጥዕናን ሃብኪ። ብጣዕሚ እየ ደመስግን፣ የቐንየለይ። ኣብ ስደት ኮንካ ትሰርሖ ፊልምታት ከመይ መነጻጸርክዮ ምስ ናይ ዓድና? ፍሉይነት ክህልዎ እዩ። ማለት ኣብ ዓድና ንሰርሖ ልዕሊ ወርሒ ኢኻ ሓንቲ መዓልቲ ከየብኮርካ ትሬን ትሰርሕ። ኣብዚ ቁሩብ እቲ ዕድል ንሱ ክትረኽቦ ኣይትኽእልን ኢኻ። ናይ ትራንስፖርት ሽግር ኣሎ። ሰብ ካብ ጫፍ ናብ ጫፍ መጺኡ መዓልታዊ ክትራኸብ ብጣዕሚ ይኸብደካ ማለት እዩ። ሕጂ ቁሩብ እቲ ፍሉይነቱ ንሱ እዩ። ህይወት ምርጫ ድያ ወላስ ዕጫ? እስኪ እዚኣ መልስለይ ይብለኒ ኣሎ። ህይወት ንዓይ ምርጫ እዩ። ናብ ዝመረጽካዮ ኢኻ ትነብር። ኣድናቒኺ ካብ ስደት ተቐማጢ ግብጺ ዘነበ ኣስገለ። መሊሰልካ ክኸውን ተስፋ እገብር። እንቋዕ ብሰላም መጻኺ። ኣብ ህይወትኪ ጥዕና ይምነየልኪ። ንፍዕቲ ተዋሳኢት ኢኺ። ብጣዕሚ እየ ደመስግን፣ የቐንየለይ። ቀዳመይቲ ሕቶኣ፣ ሳዋ ክንደይ ዙርያ ኢኺ ወሪድኪ? ሳዋ 25 ዙርያ እየ ወሪደ ኣነ። ኣብ ስደት ክንደይ ጌርኪ ኣለኺ? ኣብ ኣዲስ ኣበባ ካብ ዝኣቱ ኸዓ 2 ዓመት ገይረ ኣለኹ። ምውሳእ ካብ ትጅምሪ ክንደይ ጌርኪ ኣለኺ? ምውሳእ ካብ ዝጅምር ከባቢ 9 10 ዓመት ገይረ ኣለኹ። ዘሐጉሰኪ ኣብ ህይወትኪ እንታይ ኣሎ? ዘሐጉሰኒ ኣብ ህይወተይ፣ ስእሊ ውዒለ ወይ ስራሕ ውዒለ ምሸት ገዛይ ክኣቱ ከለኹ ብጣዕሚ ይሕጎስ፣ ሕጉስቲ እኸውን ማለት እዩ። ሕቶይ እባ መልስለይ ብስም ኣዴኺ በጃኺ። ክሳብ ክንዱ ደብጽሕ እኳ ኣይነበረናን። ጸገም ኣይምነበሮን ክምልስ እንዴ ሕቶኻ። ፍቕሪ ምልምማድ ድዩ ንዓኺ? ያ፣ ንዓይ ፍቕሪ ምልምማድ እዩ። ኣብ ህይወትከ ድበለጸ ነገር ንዓኽስ እንታይ እዩ? ኣብ ህይወት ድበለጸ ንዓይ ዓወት እዩ። ኣብ ኩሉ ጉዕዞይ ዕውትቲ ተኾይነ ልዕሊኡ ድበልጽ ዘሎ ኮይኑ ኣይስምዓንን እዩ። ስለዚ ዓወት ትብል። ክትምልስለይ ክጽበ እየ። ብጣዕሚ ብልጽቲ ተዋሳኢት ኢኺ፣ ቀጽልዮ። ኣጆኺ መኣዛ ሓፍተይ ሽኮር። ሚሊ በሪሁ። ሚሊ ሓወይ ብጣዕሚ እየ ደመስግነካ ስለቲ ሞራል ምሃብካ። የቐንየለይ፣ ቴንክ ዩ። መኣዚ ሽኮር ዕድመን ጥዕናን ይሃብኪ ፈጣሪ። ኣሜን። ወዲ ጋሽ ፈቃር ብጣዕሚ እየ ደመስግነካ። ቴንክ ዩ፣ የቐንየለይ። መኣዚ ሽኮር ገለ ዓይነት ንፍዕቲ። ካብ ሳዕስዒትን ካብ ተዋስኦንስ ነየናይ ምመረጽኪ? ይብለኒ ኣሎ። ሳዕስዒት ብዙሕ ኣይሰራሕኩሉን፣ ማለት ዳርጋ ንዓመትን ገለን እየ ሳዕሲዐ። ይፈትዎ ነይረ እየ እሱ እውን። ግን ካብ ክልቲኡ ኣነ ተዋስኦ ይብል። ፊልም ፈቱ ኣነ። ካብ ተዋስኦን ካብ ሳዕስዒትንሲ ተዋስኦ ፈቱ። ብዘይ ቀልዓለም ማራ ኢኺ ተሕርቕኒ። ወላ ኮሪ፣ ወላ ኮሪ ኣይሓተክን እየ። ማራ እየ ዝጸልኣኪ። ብፍላይ ኣብ ሕቡእ ጽላሎት ግን ደሓን ዕድመን ጥዕናን ይሃብኪ ፈጣሪ ይብለኒ ኣሎ። ሽም የብሉን። ደሓን ብጣዕሚ እየ ደመስግነካ። የቐንየለይ። ሕቶ የብለይን ናብ ደሊና። ብጣዕሚ እያ ተፍርሓኒ። ደሊና ተፍሪሓትካ? እወ። መኣዛ ግን ዝኾነ ዓይነት መፍርሒ ባህርያትሲ የብለይን። ዝኾነ ይኹን ምኽንያትሲ ከፍርሕ ኣይክእልን እየ ኣነ። ኣብ ክሊፕ ዶ ወይስ ኣብ ፊልም ክትሰርሒ ደስ ዝብለኪ? ንዓይ እኮ ኣብ ክሊፕ ክሰርሕ ኬፍ ትብኒ ይብለኒ ኣሎ። ኣብ ክልቲኡ ክሰርሕ ደስ ዝብለኒ እዩ ኣነ። ክሊፕን ፊልምን ብሓንሳእ ክሰርሖ ደስ ዝብለኒ እዩ። ብዝያዳ ኣብ ፊልም እየ ዝጸቅጥ። ፊልም ደስ ዝብለኒ ግን ክሊፕ ንባዕሉ እውን ደስ ዝብለኒ እዩ፣ ክሰርሓሉ እየ እውን። ክልቲኡስ ብሓንሳእ ክሰርሕ እየ ማለት እዩ። ካባኺ ንጽበዮ እንታይ እዩ ይብለኒ ኣሎ ፍጹም። ፍጹም ሓወይ፣ ካባይ ብሕጂ ዝሰራሕክዎ ስራሓት ኣሎ ደይወጸ፣ ብሕጂ ክወጽእ እዩ። ማለት ስቲል ክሳዕ ሕጅስ ኣብ ስራሕ እየ ዘለኹ። ተስፋ ገብር ንሱ ርኢኻ ከኣ ክትፈትዎ። ሕቶይ ወዲኤ፣ ካብ ኦዲየንስ ዝመጸኒ ሕቶ ወዲኤ፣ ኣላይ መደብ ግን ገለ ክብለኪ ይብለኒ ኣሎ፣ እስከ ክሰምዖ እየ እንታይ ከም ዝብል። ኦኬ ማዚ፣ ከተመሓላልፍዮ ትደሊ መልእኽቲ እንተሃልዩኪ ኣብ መወዳእታ ዕድል ክበኪ። እሺ፣ ኣንየለይ ሰሊ ሓወይ። ኣብ መወዳእታ ክብሎ ዝደሊ፣ ማለት በዚ ሕጂ ዘሎ ብዛዕባ ኮሮና ኣሎ፣ ኣብዚ ዓዲ እውን ከምቲ ንፈልጦ ብዙሕ ሰላም የለን። ኣምላኽ ንኹላትና ኣብ ዘዘለናዮ ሰላምን ቅሳነትን ክበና ናይ ወትሩ ጸሎተይ እዩ። ብዓቢኡ ጥዕና ንኹላትና ኣብ ዘዘለናዮ ማለት እዩ። ጥዕና፣ ሰላም፣ ቅሳነት ክበና ናይ ወትሩ ጸሎተይ እዩ። ስለቲ ዕድል ሂብካ ከምዚ ገይረ ሓሳበይ ከካፍል ድገበርካኒ ሰሊ ሓወይ ብጣዕሚ እየ ደመስግነካ፣ የቐንየለይ። ኣብ መወዳእታ ከዓ ክብሎ ደሊ ንሰሰን ኢንተርቴይንመንት ከምዚ ገይሮም ዕድል ሂቦም ሓሳበይ ከፍስስ ብምግባሮም ብጣዕሚ እየ ደመስግን። ኮመንት፣ ሼር፣ ላይክ፣ ሳብስክራይብ ከምኡ እንዳገበርና ነተባብዓዮም። የቐንየለይ።